ጎነይ ተመለስ ዓድኻ የእልላሎ ሰላም አብገዛኻ ያኽለካ ግዳም ተመለስ ናቤትካ አቦንኻ ዘሎ ሕቁፍሐውኻ ማድን ቀረብ ምጻእትን ገዛኻ ድኳ ቀራሪባት ጽበላ ዴኻ ቃንዛብ ንፍፋቅ ያኽለና መቃ ያክል አኽሌ ግራት ሞት ምኽስኳስ ብልሐ ዓሻ ሓድ ሕድናም ክሳስ ሎጉዱሎ ፍትሒ ካብ ደበና ልዝብ ንሆ ጋብ ፍቕሪ ንዓን ደራረብ ሓወይ ምካል ጎነይ ተመለስ ዓድኻ እሺ የእልላሎ ሰላም አብ ገዛኻ ይግረን ባህል ተላዘመጺኻ እዙናትና ንብጻሕ አዴ ንሳንስኻ You probably say 100 years ago, 80 years ago. Only 40 years ago, it was in Texas. Do you know, from that moment till today, here's stats for you, here we go. World Bank just released its income classification for 2023, and this latest data may surprise many of you. The SEO will kickstart its Kazakhstan Astana chapter today. This SEO is an influential economic and security bloc. The president has withdrawn the finance bill, but he's still a liar because there are still things that they're trying to pass as different bills away from the finance. በትግራይ በኩል ተፈናቃዮች ወደ ራያና ጠለምት እየገቡ ሲሆን በተመሳሳይ ሰኔ 30 ወደ ወልቃይት ለመግባት ቀጥሮ እንደተያዘላቸው እየተነገረ ነው። ስምዕ ሰላም ፕሪቶሪያ ተኽስ ጠጦ ከመባሉ በተወሳኺ በሰንኪ ጆኖሳይድ አልኩና ትግራይ ተመዛበሉን ፒኤልኤፍ ጉዳይ አልኤልክስ ፒኤልኤፍ ሕዝ ክልወጥ እዩ ዘለዎ ትካሊ ዲሞክራሲያዊ ዝኾነ ተሓሳስባት ተኣታት እዩ ንካልኦት ውን Keep us all set to withdraw from Somalia. 2,000 troops are expected to leave the country, half the number originally planned. Now the withdrawal has been slowed down. ተፈላለየ መንገድ ግለጽ አለው በትናይ ስርዓት ይግደፍ ቅድመ ሕዚ ተቃውምቲ ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትብኒተ እዩ ሎሚ እውን ከም ወትሩ ንኹሉ ፈትሽና ጎርጉርና ኣድላይነት ዘለዎም ምትሕሓዝ ዘለዎም ክንፈልጦምን ክንመሃረሎምን ዝበ ይበቁዕ እዮም ዝበሉ ናይ ማርእሲ ሒዝናልኩም ቀሪብና ኣለና ሰፊሕ ዝኾነ ሓበሬታን ትንተናን ክህልወና እዩ ኩሉ እዚ ንሪዮ ድማ ምስ ህዝብና ምስ ሃገርና ምስ ሕብረተሰብና ዘተሓሕዝ ነጥቢ ስለ ዘለዎ እዩ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳና ፅንዑ ከምኡ ድማ ናትኩም ፊድባክ ግደፊኹም ኣብ ድሕሪት ናይ ሓደ ስፖርተኛ ኣብነታዊ ስፖርተኛ ናይ ኤርትራ ኣብ ኢትዮጵያ ዘሎ ክጠቅስ ክፍትኔ መጀመርያ ግን በዚያ ተገርም ቪድዮ ክጅምረልኩም እየ ብዙሕ ሓበሬታ ኢና ክንሰምዕ ግን መጀመርያ በዛ ተገርም ኣብ ቪድዮ ክንጀምር ኢና ብዛዕባ ልስናሕን ብዛዕባ እንታይ ምዃኑ Did you know the first ever private prison we built in America was only 40 years ago in 1984? Like if I would ask you right now, we're having a conversation at dinner, what do you think they built the first ever private prison in America? What would you say? You'd probably say 100 years ago, 80 years ago, only 40. So, America, ብዛዕባ America, ብዙሕ ትሕዝቶ እዩ ዘሎ. እዚ America, the land of freedom, blah, blah, nabolo of TV ዘርእዩ ኻዘ ይኮነት ሓቂ. ኣብ America, እስር ቤታት ብግሊ ትካላት ከምዝውነ ትፈልጡ ዶ? ንስኻሲ ሓደ ትካል ክትፍእስ ትከላ ፋብሪካ ዲኻ ትምስርት ናይ ሪል ስቴት ካምፓኒ ዲኻ ትምስርት እስር ቤት ክትከፍት ከም ትኽእል ሓደ ትካል ድማ ሬስቶራንት ተኸፊቱ እንታይ ዝገብር ዓሚል እዩ ዝደሊ እስር ቤት ተኸፊትካ ትካል ከንታይ ትደሊ ዓሚል ትደሊ ብኸመይ ትደሊ ዘገርም ምስጢር ስምዑ እዚ ዲስ ሾኪንግ ንዓይ ሾኪርኒ ዘሎ ኩነታት እዩ ኖ ወንደር ስለምንታይ ኣብ ኣሜሪካ ብዙሕ ሰብ ኣብ እስር ቤታት ኣሎ ዝበሃል ሕጂ እቲ ምስጢር ክሰምዕዎ ይኹም Years ago, it was in Texas. Do you know, from that moment till today, here's stats for you, here we go, the imprisoned population increased from 1984 till today, 194%. እዚ ቻርት ትሪእዎ ዘለኹም ካብ 1950 ክሳብ 2016 ዝተወስደ ቻርቲ እዚ ክሳብ 78 ወይ 74 ረእይዎ እቲ እስር ቤት ካብ 50ታት ጀሚሩ ውሑድ ሰብ እዩ ዝእሰር ነይሩ
ካብ 74 ጀሚሩ ግን እቲ ናይ እስር ቤት ፖፕሌሽን ክሳዕ ክንደይ ከም ዘይበትሪ ይበለኹም ስለምንታይ ከም ዝኸውን ክኢሉ ካብ 70 ጀሚሩ ፍሉይ ገበና ክፍፅም ህዝቢ ኣሜሪካ ስለዝጀመረ ብፍላይ ከ እቶም ፀለምቲ ፍሉይ እስር ቤት ክፈጥሩ ገበናት ክፍፅሙ ስለዝጀምሩ ሓድሽ ስለተማሃሩ ድዩ ናው ልስን እንታይ ከም ዘጋጠመ ክትርኢኹም እዛ ሃገር እዚኣ ክሳዕ ክንደይ ውሽጣዊ ምምሽማሽ ዘጋጠመ ሃገር ምዃና ካብ ኣሜሪካዊ ፓትሪክ ፐደቪድ ሓደ ካብቶም ዝእመኑ ኢንፍሉዌንሰርስ እዩ ስለዚ ብሓበሬታ ተሰኒዩ ድማ እዩ ዝተገብሮ ዘሎ ንስማ While the country's overall population has increased by only 36%. What? And then I go up and I look at more data. Oh, we got a lot of stuff to talk about private prisons today. U.S. population is only 4% of the world's total population. However, you ready? We have 20% of the world's prisoners. ሰማሃለኹም እንታይ ኢሉ? ህዝቢ ኣሜሪካ ብመንፅር ናይ ዓለም ክትሪዮ ከለካ 4% እዩ ካብ ህዝቢ ዓለም 8 ቢልዮን ህዝቢ ዓለም ኣሎ እንድሕሪ ኢልና 4% ጥራይ ህዝቢ ናይ ዓለምና ኣብ ኢትዮጵያ ኣብ ኣሜሪካ ዝቕመጥ ኦኬ ብናይ እሱራት ኣብ ሙሉእ ዓለም ዘለዉ እንተሪኢካ ግን 20 ሚታዊት እሱራት ናይ ዓለምና ኣብ ኣሜሪካ እዮም ዘለዉ እሱራት ይፈትሑ ብላብላ ክብሉ ከለዉ መን እሱራቱ ክፈትሕ ዝግበ መን እዩ ቀንዲ ብእሱራት ክሕተ ዝግበኦ ፅንሒ ለከረየኩም ሂመን ራይትስ ብዛዕባ ኤርትራ ዝበሎ ክስ ማለት እዩ ብእሱራት ክሕተ ዝግበኦን ናይ እሱራት ሕጊ ለውጡ ክገብር ዝግበኦ መን ቁፅሪ ሓደ ኣሜሪካ እዩ 20 ሚታዊት ናይ ሙሉእ ዓለምና እሱራት ኣበይ ኣለው ኣብ ኣሜሪካ እዮም ዘለው እንታይ ገይሮም ሕጂ ክንርኢና How? We have 330 million people in population. China's got 1.5 billion, but we have the same amount of people in jail. And by the way, India's got 1.4 billion people, give or take. Total population, we got 340, and India's only got 573,000. This is the world population. The people of China had 1.4 billion. The people of Hindi had 1.4 billion. ብመልክዕ ናይ እሱራት ክትሪኦም ከለካ ኸ ቁፅሪ ሓደ መን እዩ ዩናይትድ ስቴትስ ኦፍ ኣሜሪካ 330 ሚሊዮን ህዝቢ ዘለዎ ቀዳማይ እስርዎት ኣብ ዓለም ዘለዎ ልዕሊ ህዝቢ ናይ ቻይና ምስ ህዝቢ ናይ ኣሜሪካ እንተወዳዲርካ 5 ዕፅፍናት እዩ ዲኹም ዘለኹም 3 ሚሊዮን ዝረብሖ 5 ቢልዮን ይኽብላካ ዝኽእል ብገምጋም እዩ ዝበኩም ዘለዎ 5 ዕፅፍናቱ ዘለዎ ህዝቢ ኣብ ዓለምና ግ ዝበዝሒ እሱራት መን እዩ ዘለዎ ኣሜሪካ እዩ ዘሎ ንቻይና ለይቲ መዓልትን ሂማን ራይትስ ዝግህዝ ዘሎ ከምዚ ዝገብር ዘሎ ናበለ እዞም ኩሎም ሰባት ኣብ ኣሜሪካ ፍሉይ ገበን ስለዘሎ ድዮም ከምኡ ዝገብር ዘሎ እቶም ዝዓበዩ ካብ ሱሰሚታዊት ናይቶም እስራት ድማ ፀለምቲ እዮም ከማኻ ከማይን ከማኻን ፀለምቲ እዮም ኣብቲ ኣሲሮም ዘለዉ እቲ ገይም ድማ ክትርእዎ ኢኹም ስለዚ ቀዳማይ ኣሜሪካ ካልኣይ ቻይና ሳልሳይ ህንዲ እናበለ እዩ ህንድን ቻይናን ኣዝዩ ብዙሕ ህዝቢ ዘለወን እየን ኣሜሪካ ግን ዝበዝሐ እሱራትን እስር ቤትን ዘለዋ ሃገር እያ How's that even possible? And then this guy, Ice Cube, I had him on the podcast yesterday. He's on Bill Maher. He's saying, Bill Maher, the same people that own the record labels also own the private prison. Who's he talking about? While he was on the podcast here, he said BlackRock. Do you know what are the two biggest private... So, many of you know the surveyors. Oh my goodness, I'm going to say, I'm going to say, I'm going to say, surveyors in America, many investors are going to say, BlackRock. BlackRock is the same thing. Of course, I'm going to say, in America, I'm going to say, BlackRock is going to say, 10 ትሪልዮን ዳርጋ ፍርቂ ቁጠባ ወይ እውን 400 ሚታዊት 300 ሚታዊት ቁጠባ ናይ ኣሜሪካ ሪፕረዘንት ክገብር ዝኽእል ክንብሎ ንኽእል ኢና 10 ትሪልዮን ኣሰት ኣንደር ማናጅመንት ዘለዎ ጃየንት ወይ ከዓ በሂመስ መግለፁ ዘይርከቦ ኮርፖሬሽን እዩ ኣብ ስታክ ማርኬት ድማ ሪሊ ጃየንት እዩ ሶ እዚ ሰብ እዚ እዚ ትካል እዚ ኣይሁዳዊ ንዑዝ እውንን ግን ኣበይ ዩኒቨርስቲ ዝገብር ናብቶም እስር ቤታት ዩኒቨርስቲ ዝገብር ቁፅሪ ሓደ ትካል እሱ እሱ ምዃኑ BlackRock, do you know what are the two biggest private prisons in America? One of them is called Geo Group, right? Do you know who's the biggest shareholder, institutional shareholder of Geo Group? You ready? Number one, you can find this for yourself, BlackRock. They own roughly 14.16%. So, ኣብ ዓለምና እቲ ዝዓበየ ናይ Geo Group ዝበሃል እቲ ዝዓበየ ናይ እስር ቤታት ፕራይቬት እስር ቤታት ዝውንን ትካል እዩ ዝዓበየ ኢንቨስተርናቱ ድማ ብላክሮክ እዩ 14% ናይቲ ብርክታት ዝውንን ንሱ እዩ ስለዚ እቲ እስር ቤታት ንከስፋሕፍሕ ኩሉ እቲ ፖሊሲ እዚ ብላክሮክ ዓብ ፅልዋ ኣለዎ ስለምንታይ ከ ኣብ ፖለቲካ ናይ ኣሜሪካ ዝለዓለ ኢድ ዘለዎ እዩ ኣብ ዝኾነ ይኹን ሴክተር ኣብ ሚድያ ናይ ኣሜሪካ ዝለዓለ ፅልዋ ዘለዎ እዩ ኣብ ፋርማ ኣብ ወታደራዊ ዝኩሉ ናይ ኣፅዋር ካምፓኒታት ዝዓበየ ኢንቨስተርናቶም ብላክሮክ እዩ ድሕሪ እዩ ከመን ኣሎ ቬንጋርድ ግሩፕ ተመሳሳሊ ከምኡ ሳልሳይ ድማ ያ ኣሜሪካ ማለት ብኮርፖሬሽን ዝውነን ሃገር ኢና ንርኢ ዘለና እምበር ብመንግስትን ብህዝብን ዝውነን ሃገር ኣይኮነን 14.16% you know what number 2 is it's called Vanguard you know what they own 9.96% and by the way the other one is called Core Civic Incorporated ready number 1 biggest top institutional holder public information BlackRock 16.75% number 2 is Vanguard 11.17%
ነቲ ካላይዝ አበይ ካምፓኒ ድማ ናይ ኢስርቤታት ካምፓኒ ተመሳሳለቶም አበይት ኢንቨስተርስ ናቱ እሱ ነው they like the investment. It's a great business model. Let's get more people. If you own restaurants, what do you want? More customers. If you own hospitals, what do you want? More sick people. If you own a private prison, what do you need? We need more people to go to jail. Come on, baby. We need... That's... Tamala, he's right. Restaurant to win and win. Can't tell you. Bizahat. Bagbizbal una restaurant. Come on, can't tell you. Come on, to win and win. Bizahat humumati, can't tell you. When I had a business, it's gone. Isrebet to win and win. Bizahat usurati, can't tell you. Kamei gerka. ብዙሓት ሰባት መግቢኻ ከም ዝበልዑ ትገብሮም ጥዑም ምግባር ኣድቨርታይዝመንት ብምግባር ክትብል ትኽእል ኢኻ ሆስፒታል ከ ከመይ ጌርካ ሰባት ኣባኻ ከም ዝመፁ ትገብር ኣፍኮርስ ኣብቲ መግብናቶም ሕማም ዝእቱ ነገር ብምእታዊ ወይ ዝተፈላለየ ጥበባት ጌርካ ከምዝሓሙ ምስ መፁካ ድማ ዝሕቡ መድሃኒት ዘይኮነ መመሊሱ ናይ ሕክምና ክመልሶም ዝኽእል ወይ እውን ንሓደ ሕማም ሕዊኻ ካልእ ክሕዞም ከምዝኽእል ናገበርካ ከምዝመላለሱካ ትገብሮም እዚ ካ ትገይም ኣብ ዓለምና ዘሎ እዩ እስር ቤት እውን እንተኮይንካ ኸ ሓደ ገበናት ሓደሽቲ ብሕግታት ጌርካ ገበናት ትእቱ ነቶም ገበናት ድማ ናቶም ፍርዲ ነዊሕ ከም ዝኾውን ትገብሩ ሕጂ እታ ናይ መወዳእታ ገበን ንፀለምቲ ኩሎም ኣብ እስር ቤት ጌራ ዘላ ጠበቃ ኸ ናይ ፍትሕ ጠበቃ ኸ እንታይ እዩ ዝደሊ ሓዳራት ኩሉ ክበታተን እዩ ዝደሊ ስለዚ ኩሉ ጥበብ ንምብትታን ንኣብነት ሓዳራት ንክበታተን እንታይ እዮም ዝብሉ ደቂ ኣንስትዮ መሰለን ኣብ ገዛ ይፅቀጥ ኣለዋ ኣሃ ፀቕጢ የለን ይብል ኣለኹም ግን ከምዚ ክገብር ኣለዎ እዚ ክገበር ኣለዎ ከምዚ ተዘይገይሩ መሰላ ክሕልዋላሎ መንግስቲ ከምዚ ክገብረላ ኣሎ ናበሉ ነቲ ሓዳር ንምፍራስ ምክንያቱ ጠበቃታት ስራሕ እዮም ዝረኽቡ ሓዳር ተተበቲኑ ጠበቃ ስራሕ ይረክብ ኣታዊ ይረክብ ስለዚ ልክዕ ነቲ ቢዝነስ ሞዴል ናቶም ተተረዲኻዮ ንዓኻ ዘዋፃእካ ክትገብር ክትክል ኣለ So anyways, we sat here, we were curious. We said, you know what? What caused this spike in private prisons? Which state caused the most? Every one of these, you know, data that maybe you're going to be like, Pat, it's a little bit too much. We want to learn all about it. We're going to talk about it today. Okay, so if you get value out of this video, give it a thumbs up and subscribe to the channel. Let's get right into it. First thing I want to do is I want to see what percentage of people are in private prisons versus public prisons. Because a lot of times you're like, well, you know, most of the people that are in jail are locked up in the U.S. If you look at state prisons to the green... So bahafasha state prisons and private prisons nabal kan tarikha yo mabzaht gize kabze zinriya zalana yo azigin marra ya gadesna allo na yiji ta'imqot habareta aykun kun zagadesn zallo intay kfal dali allo khane intay gaban ziyada ab survey zitwom zallo kamza aynat nkhil tafsi intay gaban selo zgabari yemzom saba ziyatom akatu khilom nizbil hant chart khareekum ya nisatra imsrana ab kal gize ktqaftne za bitama gadesn habareta ne ragin okay እቲ ዝዓበየ ፖፕላሽን ናይ እስር ቤታት ናይ ኣሜሪካ እንታይ ዝገበሩ እዮም ፀለምትን እዮም ብብዝሒ ኣብ እስር ቤታት ዝርከቡ ድራግ ትራፊኪንግ ሓሽሽ ወይ ካ ድራግ ከሰጋግር ዝተረኽበ ምስ ድራግ ዝተሓሓዝ ገበን ዝተረኽበሉ ብምበሃል ንሱ እቲ ዝበዝሐ እስር ቤታት ናይ ፀለምቲ ድማ ቀንዲ ገበኖም ኣብኡ ዝተሓሓዝ ካልኣይ እንታይ እዩ ፋየር ኣርምስ ናይ ኣፅዋር ሒዙ ፀንሐ ወይ ሽጉጥ ሒዙ ፀንሐ ወይ ገለ ሰክሽዋል ኣቢዩስ ዓመፅ ናይ ፆታዊ ዓመፅ ሮበሪ ስርቂ ኣገይን ስርቂ እውን ኣሎ ቻይልድ ፕሮኖግራፊ ናበለን ታሕቲ ገፁ ይወርድ ብሓፈሻ እንታይ ኢና ንርኢ ዘለና ደ ሞስት ኮመን እቲ ሕጊ ናይ ኣሜሪካ ድማ ኣብ ሰባዕታት ዝቀየርዎ እንታይ እዩ እዚ ናይ ድራግ ምስ ድራግ ዝተሓሓዝ ገበን እዚ ከዓ ንፀለምቲ ዳርጋ ኣብቲ ሕብረተሰብ ናቶም ኢትዮም ቤላ ገይሮም ኣብ እስር ቤት ከም ዝነብሩ ካብ እስር ቤት ወፂኦም ናብቲ ሂወት ንከይመለሱ ድማ ይደልይዎም ስለምንታይ ቢዝነስ ስለዝኾነ ረብሓ ስለዘድልዮም ካብ መንግስቲ ኣታዊ ክረኽቡ እዚ እቲ ኣሜሪካ ዝበሃል እዩ ክንመሃረሉ ኣለና ኣሜሪካ ነዚ ትመስል ኩሉ ሰብ ክርድኦ ክኽእል ኣሎ ኣብ ካልእ ግዜ ብሰፊሑ ክገብረልኩም እየ ላይክ ግበሩ ሰፖርት ግበሩ ናይ ኣሜሪካ ተመክሮ ዘለኩም ናይ እስር ቤታት ኣፍልጦ ዘለኩም ኮሜንት ናትኩም ግበሩ ሰብ ክመሃር ይኽእል እዩ ንኣሜሪካ ዓደቦኹም ወይ ዓደደይኹም ኣይኮነ ንዑ ክሽፍኑ ትፅዕርሉ ምክንያት የብልኩም ናብ ስዊስ ፀገም እንተሎ ሃፍቶቴል ኤርትራዊ ንድሕሪ ኮይንካ ንኤርትራዊ ክትምህር እሱ ዩ ሓላፍነት ናትካ ንኣሜሪካ ክትከላኸለላ ወይ እውን ነተ ሓቂ ክትሓብኣላ ፍሉይ ኣሜሪካውነት ሰርቲፊኬ ዘውህበካ ምክንያት የለን እዚኣ ጥራይና ክንዛረብ ንኽእል ኦኬ My next topic is ብዛዕባ መቀናቐንቲ ናይ ኣሜሪካ ኣሜሪካ እዚ ዝመስል ክኸውን ከሎ መቀናቐንቲ ናቱ ማንያምን ያ ብዝዋን እዚ ራሽያ እዩ ኣብ ራሽያ ከ እንታይ የጋጥማ ኣሎ ደይ ንርኢ ምስ ዝሰባት ሽዑ ሓደ ዓብይ ኮንፈረንስ ክግበር ኣሎ ናብኡ ከሰጋግረኩም እየ Let's go. Tuning in. Here on my channel, I've discussed at great length that more than 16,000 economic sanctions that were put on Russia by the collective West have failed. We discussed the reasons why these sanctions failed and why the West miscalculated Russia's ability to not only... ሓደ ዘገርም ሓበሬታ ካብ ባንክ ዓለም ወፂኡ ኣሎ ወርልድ ባንክ ሓደ ሓበሬታ ንኣሜሪካን ንኤሮፓን ዘርዕድን ዘሰንብድን
አውጪሎ እንታይ ስለዝበለዩ ከርዕዶም ኪሉ ክትብሉ ይኹም ንራሽያ ለላዓሰርቱ ሽድሽሽ እገዳጌሮም ለቆጠባ ክለምስ ወታደራዊ ኣቕማ ክለምስ ካብ መወዳድርቲ ናይ ዓለም ከኣልዩዋዮም ዝደሊ ነይሮም ፕረዚደንት ስያስ ድማ ፅቡቅ ገይሩ ገሊፅዎም ነዚ ግን ክኸውን ኣይክልኒ ኢሉ ተዛሪቦ ነይሩ ትውግእ ክጅምር ከሎ ራሽያ እናተሳዕረት ከላ ኣብቲዋንቲ ፕረዚደንት ስያስ ብዛዕባ እዚ ኩነታት ተዛሪቡ ነይሩ ለንቀነ ግን ወርልድ ባንክ ማለት ናይ ኣሜሪካ ከልኣ ኣኺ ትካል ኢና ንብሎ ንሱ ንኣሜሪካ ዘሰንብድን ዘርዕድን ሓበሬታ ኣውፅኢሎ እንታይ ምዃኑ ሕጂ ክንርኢና ምክንያቱ this is very very important information a mainstream of CNN BBC ክትረኽብዎ ሰ ይትኽእሉ ሓበሬታ ኢና ንርኢ The World Bank just released its income classification for 2023 and this latest data may surprise many of you. The World Bank has upgraded Russia from an upper middle income country to a high income country. እዚ ሓበሬታ እዚ ሾኪንግ ሓበሬታ እዩ ክኸውን ዝኽእል ኣብዚ ሶሻል ሚድያ ብፍላይ ኣብ ኤክስ ድማ ከም ዓብ ዜና እዩ ዝረአ ዘሎ ሓደ ሃገር ኤሮፓን ኣሜሪካን ኣነፂሎም ዝለዓለ ገዳ ኣብ ታሪክ እንተውሪዶምሉ ኩሉ ነገር ከምዘይርክብ ኣብ ልዕሊ ድማ ኩሉ ዘለዎም ቢልዮናት ገንዘብ ንዩክራይን ሂቦም ወታደራዊ ዓቕሚ ከትክሞን ተፈቲኖም እንታይ ካ ትፅበ እቲ ሃገር ክርኽመሽ ቁጠባናቱ ንታሕቲ ክኸይድ ወላ እንተደይ ወደቐ ጠቕላላ ግን ቁጠቡ ንታሕቲ ገፁ ክኸይድ ከም ቆልቁል ገለ ካ ትፅበ ናይ ራሽያ ግን በንፃሩ ለንቀነ ሓድሽ ሓበሬታ ወርልድ ባንክ ራሽያ ካብ ማእከላይ ኢንካም ወይ ኣፐር ኢንካም ዝነበራ ናብ ምንታይ ዝብል ክላስ ኣሰጋጊርዋ ኣሎ መስለኩም ናብ ሃይ ኢንካም ለቨል ካንትሪ ዝለዓለ ደሞዝ ዘለዋ ንስኻ እንታይ ቁጠባ ናታ ጂዲፒ ናታ ብህዝባ ምስ መቐሎ ልዕሊ 14,000 ዝመፅእ እንድሕሪ ኮይኑ ሃይ ኢንካም ካንትሪ እያ ትበሃል ኣነ ዝነብረሉ ዘለኹ ሃገር ልዕሊ 100,000 እዩ ጂዲፒ ናቶም ብህዝቦም ተመቂልካ ኣዝዩ ሃብታም ሃገር እዩ ስዊሰላን ግን ውዑት ህዝቢ ብዙሕ ፀጋታት ዘለዎ ሃገር ስለዝኾነ እዩ ኩሉ ሰብ ከምኡ ሃብታ ማለት ኣይኮነን ኣቨሬጅ ሰላራብዚ እውን 50,000-60,000 ግን ጂዲፒ ፐር ካፒታ ክትሪኢ ከለካ ግን 100,000 ወይ ልዕሊ እዩ ገለ እዩ ዝብላካ ስለዚ ኩሉ ሰብ 100,000 ኣታው ኣለዎ ገለ ከይመስለኩም ብጌርኮይ ትሰድዎ ነቲ ቁጠባ ዝተመቕሎ ብህዝቢ ምስ ገበርዎ ናይ ራሽያ 14,000 ኮይኑ ሕጂ ንስማዕ እንታይ ማለት እዩ እዚ Clearly the upgrade demonstrates at least two things. The ineffectiveness of sanctions and the competence of Russia's economists. The World Bank is a US-based institution, as you know, so the upgrade, in my opinion, speaks volumes. It cannot be discounted as Russia's propaganda or something along those lines anymore. The World Bank group assigns the world's economies to four income groups, low, lower middle, upper middle, and high. So, እዚ ሓበሬታ ንሪኦ ዘለና ናይ ወርልድ ባንክ እዩ ወርልድ ባንክ ማለት ድማ ናይ ራሽያ ፍሉይ ፀቅዒ ዘለዎ ኣይኮነን እንተለዎ ናይ ኣሜሪካ ነይሩ ኣንፀቅዕን እዩ ዘለዎ ኣናይም ቨሪ ሹር እዚ ሓበሬታ እዚ ብምውፁእ ፀገም ከጋጥሞ ከምዝኾነ ምክንያቱ ምዕራባዊ ሚድያ ዝደልዩ ዘሎ ኣሜሪካን ኤሮፓን ራሽያ ትወድቕ ከም ዘላን ትጥፍሽ ከም ዘላን ንክፍለጥ እዮም ዝደልዩ ዘለዉ እቲ ክውንነት ግን ቁጠባ ናይ ራሽያ መመሊሱ ይሕይል ኣሎ ሕጂ ድማ ሓድሽ ኮንፈረንስ ናይ ኤስሲኦ ከይድሎ ፑቲን ሎሚ ኣባትሎ ፅንሒልና ክንሪኦ ኢና እንታይ እዮም ኣብኡ ክገብሩ ዝፍትኑ ዘሎ ናይ ፑቲን እስትራቴጂ እንታይ እዩ ናይ ፕረዚደንት ሺ እስትራቴጂ እንታይ እዩ ኣብዚ ስለዚ እዚ ሓበሬታ እዚ ካብ ዜሮ ዝመፀ ኣይኮነን ሃገራት ኣብ 4 ደረጃ እዩ ዝመቕለን ባንክ ዓለም ወይ ካብ ወርልድ ባንክ ሎው ኢንካም ካንትሪስ ዝበሃል ኣለዋ ከምኡ ድማ upper middle income no low zibahal alwa lower middle zibahal alwa upper middle zibahal alwa high income level countries zibahal alwa selezi the classification dima based on gni waka per capita nati qotaba nay tahager bihizbi misbaqal kayo zimatsi category mohaniyu skani shisma on an annual basis these classifications are up standard process based on gross national income per capita of the previous calendar year so it is always a year behind The World Bank's classification is important because it reflects a country's level of development and economic capacity. Here's a scale that is used by the World Bank. These income thresholds do So, بحسب ذبله هاي انكم زبهالا كاب 14,000 للعلي اتاوتا قطبانا تم بحزب خمك الكلو زلون درجة كابيتا بر انكم يبهال بخمو زي راشا كاب upper low upper ሎዊን ከም ዝነበር ናብ ሃይ ኢንካም ከም ዝደየበት እዚ ድማ ብገዳ ክተውድቆ ትደሊ ዘለካ ሃገር ከምዚ ከጋጥም ከሎ ሾክ ወይቭስ ወይ ከዓ ናይ ራዕዲ ሓበሬታ ጥራዩ ንምዕራባዊ ዓለም ክሰድድ ዝኽእል ኔክስት ቶፒክ ናትና ድማ ካብኡ ከይወፃና ምናልባት ኣብቲ ናይ ኤሮፓ ፖለቲካ ከያትኹ ከለኹ ምዝያ ኣልግባ ቢለን And it comprises of 9 members that include India, China, Russia, Pakistan, Kazakhstan, Kyrgyzstan, Tajikistan, and Uzbekistan. Now, during the two... So, the Shanghai Cooperation Organization,
SCO ዝበሃል ኦርጋኒዜሽን ዋዕላናቱ የካይደሎ ዓብዪ ኣገዳስነት ዘለዎ ብደረጃ ዓለም ድማ ቆላሕታ ዘለዎ እዮም መንዮም ቶም ኣባላት ሃገራት እንድሕር ኢልና ዳርጋተን ኣብ ዓለምና ኣገደስና ኮነ ዝመፃ ዘለዋ ቻይና ኣላቡ ራሽያ ኣላቡ ህንዲ ኣላቡ ኢራን ኣላቡ ካዛኪስታን ኣላቡ ኪርጊስታን ኣላቡ ፓኪስታን ኣላ ታጃኪስታን ኣላ ኡዝበኪስታን ኣለዋ ጎረባብቲ ሃገራት እየን መብዛሕተን ስለዚ እዘን ሃገራት እዚኣተን ከም ተዓዘብቲ ከመን ኣለዋ ሕጂ ኣፍጋኒስታን ቤላሩስ ሞንጎልያ ከም ተዓዘብታት እየን ኣለዋ ዲያሎግ ፓርትነርስ ዝበሃላ ድማ ኣለዋ መን እየን ንሳተን ከ ጌስታትን ዕድማት ኣለዋ ዲያሎግ ፓርትነርስ ዝበሃላ ድማ ዩኤኢ ኣሎ ባሕሬን ኣሎ ቱርክያ ኣላቡ ቱርክያ ክትኣቱ ትደልላ ስሪላንካ ሳውዲ ኣረቢያ ቀጠር ኔፓል መይማር ማልዲቭስ ኩዌት ኤጅፕት ካምቦድያ ኣዘርበጃን ኣርሜንያ እዚኦም ድማ ዳያሎግ ፓርትነርስ ምስኣቶም ርክብ ዝገብራየን ከምኡ ድማ ከም ዕድማት መፅአን ዘለዋ ድማ ኣዝያን ሃገራት ቱርክምኒስታን ከምኡ ውን ሲኣይስ ዝበሃል ዩኤን ድማ እዞም ከምዓ ተዓዘብቲ ጉርባት ኮይኖም መፅኦም ዘሎ ማለት እዩ ስለዚ እዚ ኦርጋኒዜሽን እዚ ለንቀነ ይግበር ኣለ ዋዕላናቱ ቨሪ ኢምፖርታንት ሲግኒፊካንት እዩ ምክንያቱ ቻይና ኢንድያ ራሽያ ኣብቲ ገዛ እንተለዉ ኮይኑ ዲስ ኢዝ ቢግ ዲል ድዕር ሕጂ እዚኣ ጥራይ ክትርዳኩም ኣለዋ ቻይናን ህንድን ራሽያን ዘለዎ ቦታ already it's a big deal ምክንያቱ ክንደክ ጸጋታት ናይ ዓለምና ህዝቢ ናይ ዓለምና ሀብቲ ናይ ዓለምና ዝበዝሐ ዘሎ ኢና ንዛረብ ዘለና simply ኣብ ካልእ ኮለላ የድልየካን እዩ expected to review the activities of the SEO over the last two decades and they'll be discussing the prospects of multilateral cooperation. They'll also be discussing economic, digital and energy connectivity initiatives, trade and regional issues including the situation in Afghanistan and the Russia-Ukraine war. So ኣብዚ ንሪኦ ዘለና ፕሬዚደንት ሺ ናብኡ ከምዝኣተወ ይንገር ኣሎ ኣብዚ ሕጂ ድማ ፕሬዚደንት ናይ ራሽያ ቭላድሚር ፑቲን እውን ናብቲ ሃገር ከምዝኣተወ እዩ ዝንገር ዘሎ ከም ኣጀንዳ ናቱ ናይ ሰኪሪቲ እቲ ዋዕላ ድማ ናይ ሰኪሪቲ ናይ ቁጠባ ናይ ካልእ ሽርክነታትን ማልቲላተራሊዝምን እዩ ዝበሃል ዘሎ The summit will have in attendance the Russian President Vladimir Putin, the Chinese President Xi Jinping, and the heads of governments of Kazakhstan, Kyrgyzstan, Tajikistan. So, Vladimir Putin of Taddi Kamzatwe, President Xi Tmalik Kamzatwe is in the Gerzalo to Alalomi. ብዙሕጂ ሰዓታት እዩ ጀሚሩ ዘሎ ኦሬዲ ጀሚሩ ፅባሕ ንጎ ፅባሕ ካልእ ግዜ ናቱ ሪፖርት ከምፃልኩም ክፍትን እየ እዚ ዋዕላ እዚ ቢግ ዲል ዘለዎ እዩ ሕጂ ይራኸብ ኣለው ድሕሪ ዝተወሰነ ድማ እዞም መራሕቲ እዚኦም ናይ ብሪክስ ዋዕላ ኣለዎም ክርከቡ እዮም ስለዚ ዌሲንግ ናይ ዓለምና ለውጢ ብዝቐልጠፈ መንገዲ እቲ ትራንዚሽን ካብ ዩኒፖላር ኣሜሪካ ትዕብልሎ ኤሮጳ ምስኣ ኮይና ትሰርሖ ዝነበራ ዓለም ወፂኡ ሎሚ ኣተኩረናቱ ናብ ኤስያ ገፁ ዘዝ እዩ እዚአን ሃገራት እዚኣትን ዝረከባሉ ውራይ ኢሎም እዮም ምዕራባዊ ሚድዮ ብዛዕባ እዚ ሪፖርት ይህብ የለን ዕፅዋ ናይ ሓበሬታ እዩ ዝበሃል እዚ ዳስዋይ ድማ ኣነ ዝበኩም ዘለኹም ሜጀር ኢቨንት እዩ እዚ እስ ሂውጅ ኢቨንት ሰብ ክከታተሎ ዝግባእ ሲግኒፊካንት ዓብ ለውጢ ከምፅእ ዝኽእል ዋዕላ ኢና ንርኢ ዘለና ለትሰይ ንእሸ ሰሜና Our next topic na biro pahamlas. Uzbekistan and Pakistan will also be a part of this summit. The Indian Prime Minister Narendra Modi is skipping the summit. External Affairs Minister S. Jaishankar will of course be present at this summit. ሓንቲ ቪድዮ ኣብዚያ ከርእኩም እየ ክልተ ቪድዮታት ክበኩም እየ ብዛዕባ ኤሮፓ ናይ ኔዘርላንድስ ከምኡ ድማ ናይ ፈረንሳን ጥልያንን ፈረንሳን ጥልያንን ኣብዚ ዋን እዚ ሓደ ዓብዪ ኣዛረባ ኣርስቲ ኣብ ኤሮፓ ይኮይኑ ዘሎ ንሱ ድማ ጆርጃ ሜሎኒ ኣብቲ ናይ ኤሮፓ ሕብረት ኣካይዳ ዕቃበታታ ንፁር እናኾነ ይመፅእ ኣሎ ሕጂ እንታይ ትደልላ ሓደ ዓብዪ ሓይሊ ምሳ ዝኸውን ኤሮፓ ሕብረት ኣብዝሓለፈ ዓመታት ብመን እዩ ዝመሓደር ነይሩ ፍራንኮ ጀርመን ፍራንስን ጀርመንን ተሓባቢሮም ንሳቶም እዮም ነቲ ፖለቲካ ናይ ኤሮፓ ሕብረት ተቆፃፂሮም ነይሮም ድሕሪ ሕጂ ግን ኣብ ፈረንሳ ንጀርመን ዘይፈቱ ሓይሊ እዩ ዝዕወት ዘሎ ስለዚ ሕጂ ዝዕወት ዘሎ ምስ ጥልያን ዝቀረበ ዝምድና ዘለዎ እዩ ስለዚ ናይ ፈረንሳ ናይ ጥልያንን ኣላያንስ ክንርኢ ንኽእል ኢና ጀርመን ድማ ክተርፍ ትኽእል እያ እዩ ዝበሃል ዘሎ ስለምንታይ ከምኡ ዝኸውን ዘሎ ኣብ ጀርመን እውን እኮ የማናይ ክንፍት ዓዊት ሎ ድሓን ልስን ወት ስ ጎይንግ ኦን እዚ ኩሉ ንብሎ ዘለና ድማ ምስ ጥልያን ናብ ኣፍሪካ ናብ ኤርትራን ትገብሮ ዘላ ዓብ ትርጉም ዘለዎ እዩ anche chi sostiene che i cittadini non siano abbastanza maturi per prendere determinate decisioni e che l'oligarchia sia in fondo la sola forma accettata ሶ እንታይ ኢና ንርኢ ዘለና ሜሎኒ ብቲ ዝኽየ ዘሎ ናይ ኤሮፓዊ ሕብረት ምስ ናይ ኡርስላ ቫንደርላይን ብዙሕ ዕጋበት ከምዘይብላን እቲ ኣካይዳቲ ለውጢ ክህልዎ ከም ዘለዎን እዮም ዝነግሩ ዘለዉ ስለዚ እቲ ወላኳ ህዝቢ ኤሮፓ
ካብ ሀገርና ብሀገርና ኸደ የማናይ ክንፊ ካብቲ ፖለቲካ ናይ ኤሮጳዊ ኣካይዳ ዕጋበት ከም ዘይብሉን ክልወጥ ከም ዘለዎን ይሓትት እንተሎ እቲ ፖለቲካዊ ኢሊት ወይ እውን ብድሕሪ መጋረጃ ዘመሓድር ዘሎ ግን ነቲ ዘሎ ናይ ህዝቢ ፃውዒት ነቲ ናይ ህዝቢ ድሌት ዓቢጥዎ ይኸይድ ኣሎ ዝብል ድምፂ እናበርትዐ ይኸይድ ኣሎ ጥልያን ከም ሓንቲ ዓባይ ሜጀር ናይ ኤሮጳዊ ሓይሊ ድማ ነዚ ኩነታት እዚ ብፍላይ ጆርጅ መሎኒ ልዑል ፀቕጢ ይግበረላሎ ተጎቲታ ምስቶም ካልኦት ከይትኸይድ ህዝቢ ዝመረፃ ድማ ሓላፍነት ወሲዳ ነቲ ኩነታት ክትቅይር ነቲ ናይ ኤሮጳዊ ሕብረት መኣዝን ንኸተስተኻኽል እዩ ስለዚ ምናልባት ኣፋይ ከፈተትናላ ምክንያቱ ትጥንቀቃላ ፈረንሳ ሙሉእ ብምሉእ ኣብቲ ውሽጣዊ ምርጫ እቲ የማናይ ክንፊ ከም ዝተዓወተ ምስ ተረጋገፀ ያ ድምፂ ክትደልያ ደላ እንትኾነ ኣካላት ናታ ናይቲ ፓርቲ ናታ ኣካላት ድሮ ድምፂ ናቶም ክቡ ጀሚሮም ኣለው ሓበሬታ ናቶም ክቡ ጀሚሮም ኣለው ንኤሮጳዊ ሕብረት ድማ ወቐሳ ክቦ ጀሚሮም ኣለው ማክሮን ካብቲ ዓዲ ይጥረዝ ኣሎ ይፅላ ኣሎ ከምኡውን ናይ ጀርመን ብህዝቢ ተቐባልነት ኣይረኸበን ኣሎ ስለዚ ህዝቢ ናይ ኤሮጳ ለውጢ ይደሊ ከም ዘሎ ኣብ ብራስልስ ለውጢ ኣብ ኤሮጳዊ ሕብረት ይደሊ ከም ዘሎ ይነግር ኣሎ ስለምንታይ ንዑ ሰሚዑ ዝድለ ለውጢ ዘይገብር ዘሎ ኤሮጳዊ ሕብረት ስለምንታይ ከምቲ ዝነበሮ ንክቅፅል ኣጀንዳ ሒዙ ይኸይድ ኣሎ ስለምንታይ ናይ ህዝቢ ድምፂ ናይቶም ለውጢ ዝደልዩ ዘለው ፓርቲታት ድምፂ ተሰሚዑ ኣብ ኤሮጳዊ ሕብረት ረፍሌክት ክኸውን ዘይክእል ብምባል ጥልያን ሓንቲ ካብቶም ብኤሮጳ ደረጃ ነዚ ነገር ዝትደፍእ ዘላ ሃገር ኮይናላ ዊች ኢዝ ሪሊ ቢዩቲፉል ብካል ኣዘራርባ ኤሮጳዊ ሕብረት ኣንፃር ኤርትራ ይኸይድ ኣሎ እንተይልና ጥልያን ሕጉስቲ የላን ማለት እዩ ጥልያን እንታይ ትደልላ ኤሮጳዊ ሕብረት ሽርክነት ክዕብድ ኣንበር ተነፅሎ ናቱ ናዕዘዘ ክኸይድ ትደሊ የላ ልክዕ ከምኡ ድማ ናይ ፈረንሳ ሕጂ ዝዕወ ዘሎ ፓርቲ ኣብ ኤሮጳዊ ሕብረት ዓዊትሉ ሕጂ ድማ ኣብቲ ሃገራዊ ባይቶድሮ ክዕወት ምዃኑ ዝንገረሉ ዘሎ ብከፊል እውን ተዓዊቱ ዘሎ ንሱ ነቲ ስልጣን ተቢሒትዎ ንሱ ንኸይብሕቶ ዝግበር ዘሎ ፋሕተርተር ካላርስ እዩ ንሱ እቲ ስልጣን ተቢሒትዎ ድማ እቲ ኩነታት ብመሰረቱ ክቕየር ከም ዝኽእል እዚ ድማ ንኤርትራ እውን ተስፋ ዝህብ እዩ ትጥልያ ናብ ኤርትራ ተሓስቦ ዘላ ጠጠው ክብል ዝኽእል ከም ዘይኮነን እንታይ ደኣ መመሊሱ ንቅድሚት ክድፍኣሉ ዝኽእል ጥልያን ድማ እስትራቴጂ ናታ ንፁር ናኾነ ይኸይድ ኣሎ ብከምዚ መንገዲ ተቐፂላ ጆርጅ ሜሎኒ ናታ ፓርትን ብደረጃ ኤሮጳ ቦትኦም ዝለዕለ ክኸውን ከም ዝግባኣን ኣብ ኤሮጳዊ ሕብረት ድማ ነቲ ናይ የማናይ ክንፊ ዝደልዮ ዘሎ ፖሊሲ ክኽተልን ንዑ ከሳልጥን ከም ዘለዎ ኣንፃሩ ክኸይድ ከም ዘይብሉ እዩ ዝንገር ዘሎ ስ ቨሪ ኢምፖርታንት መሰጅ ኣብዚ እዋን እዚ ነቲ ዓንዳራ ኣካይዳ ናይ ኤሮጳዊ ሕብረት ቻለንጅ ዝገብር ኢና ንርኢ ዘለና ናይ መወዳእታ ቶፒክ ናተይ ብዛዕባ ኤሮጳ ናይ ሆላንድ ክበኩም እየ ድሕሪዩ ናብ ኣፍሪካ ካኣት እየ ማለት እዩ Netherlands now, where the king has sworn in the former spy chief Dick Schoof as the country's new prime minister. He's heading up a right-wing coalition with a mission to implement what it's calling the country's strictest ever immigration. So, Netherlands dema hadish prime minister ስልጣን ተረኪብሎ ሓደ ናይ ስለየ ሓላፊ ዝነበረ ናይቲ ሃገር ስለየ ሓላፊ ዝነበረ ፕራይም ሚኒስተር ኮይኑሎ ቀንዲ ሓደ ዕላማናቱ ድማ ሓደ ዝበርትዐ ፋርራይት ኣንፃር ኢሚግሬሽን ፅኑዕ ዝኾነ ኣካይዳ ዘለዎ ፖለቲካዊ ፓርቲ ኣብ ስልጣን መፅኡ ፕራይም ሚኒስተር ድማ ሓደ ካብቲ ዓብ እስትራቴጂናቱ ምናልባት ደጊምኩም ክሰምዑ ኣብዚ ኣንፃር ስደተኛታት ንፁር ዝኾነ ተሪ መርገፁ ዘለዎ እዩ strictest ever immigration policy. Let's go live to Amsterdam. Fernand van Tetz is standing by for us. Fernand, tell us about this new government. So, እንታይ ና ንርኢ ዘለና ስደተኛታት ኣብ ዓብዪ ፎከስ ኣትዮም ከም ዘለዎ Well, it is a day of first here, Nadia. First of all, of course, Dick Schoof, the man you mentioned, he was not on the ballot back in November when elections were held here. For the first time ever, we're having a non-affiliated prime minister. He's a bureaucrat, a career bureaucrat, head, former spy chief, as you said, and he will now be leading this country as of today. Another first is that it is a full coalition government, three of which have never been in government before. That is, of course, Geert Wilders' PVV, but as well the centrist NSC and the farmer citizens movement, the BBB. They have had to scramble to find the people to fill these seats because they don't have experience. So, entaina nrizalana. This is really, really... Four parties, they came up with, indeed, promises to have the strictest immigration policies ever, promises to roll back some of the caps on nitrogen emissions, but for that, they will have to go to Brussels. And it is up to this new team that is... So, entaina nrizalana. Already, the Haddish coalition weka... ልፍንቲ ተፈጢሩ ዘሎ ኣብ መንጎቶም የማናይ ክንፊ ዝኾኑ ፓርትታት ብሚድያ ተፈታውነት የብሎምን ግን ኣብቲ ሕጊ ስታተስ ኮ ነቲ ዘሎ ኩነታት ክቕይርዎ ምዃኖም ርግፀኛ ኮይንካ ክትዛረብ ትኽእል ኢኻ ስለዚ ኣብ ኤሮጳ ተመሳሳለ ኣብ ፈረንሳ የማናይ ክንፊ ይነግስ ኣሎ ኣብ ጥልያን ኦልሬዲ ከምኣሎ ኣብ ስዊስ ካብ ነዊሕ እዋን የማናይ ክንፊ ሓይሊ ኣለዎ ኣብዚ ኣብ ጀርመን ማእከላይ የማንን እቲ ፋርራይት ዝበሃልን ክልቲዮም ተዓዊቶም ኣለዎ ብዓብላሊ ነጥቢ ኣብ ቤልጅም ተመሳሳሊ ርኢና ኣለና ኣብ ዓዲ እንግሊዝ ሌይበር ክዕወት ከም ዝኽእል ዝበሃል ኣሎ ብሓፈሻ እንታይ ንርኢ ኣለና
የማናይ ክንፊ አሙሎ ዩሮፓይ ዕዋት ከምዘሎ እዚካ ሓደ ነገር እዚ ነግረካ ኣብ ስደተኛታት ዘለዎም መረዳእታ ትዝቀለለ መንገዲ ካልእ ብዙሕ ነገር ናይ ዩክሬን ኩነታት ፖሊሲ ቅይሩ ዶ ምስ ካልኦት ሃገራት ዲል ዝገብርዎ ዘሎ ገለ መለዚ ካል ኣርስቲ እዩ። ምክንያቱ ዋላ እቲ የማናይ ክንፊ ንባዕሉ ተቆፃፂሮሞ ዘለዎ እዮም እዩ ዝበሃል። ሓንቲ ነገር ግንፅርትላ ኣብ ስደተኛታት ተሪር መርገፂ ክህልዎም ምዃኑ እዚኣ ጥራይ ሓሲብካ ክትከይድ ኣለካ። ገበን እንተለካ ወረቐት ተዘይብልካ ፀገማት እንተለካ ሕጓፍ እንተለካ ሽግር ከጋጥመካ ከም ዝኽእል ብሕጂ ንስደት ናይ ኤሮፓ ትሓስብ ዘለካ ግን ዶን ቲንክ ኣባውት ኢት ክትሓስበ እውን የብልካ። ምክንያቱ ስትሪክትስት ለው ንኣብነት ሆላንድ ሓሸኢና ንብሎ ነርና ትዝዓበየ ሞር ስትሪክት ዝኾነ ሕጊ ከታታቱ ይደልዩ ከም ዘለዉ እዩ ዝንገር ዘሎ። ስለዚ እዚን ሒዝካ እንትኸድካ ሕጂ ናብ ኣፍሪካ ተመለስ ኢና። Where can we start? Majamaria, it's Abi headline who's in Kenya. In Nairobi, the demonstrations by the youth dubbed as Occupy Everywhere that began in an ebullient mood turned violent as the day wore on. While demonstrators flooded the streets calling for the ouster of President William Ruto's regime. The demonstrations have continued even after the head of state William Ruto chigru mamalisuna baase khedallo. Etitsaga map Kenya's gbarzello. ብታክስ ቢል ተባሂሉ ዝተጀመረ እኳ እንተኾነ ኣብዚ ዋን እዚ ካብ ታክስ ወፃኢ እቲ ኩነታት ካልእ ኣንፈት እናሓዘ ጠቕላላ ሕጂ ሓንቲ ጓል ኣብዚ ፅቡቅ ገይራ ክትገልፀልኩም ክንርኢና። ምክንያቱ እቲ ሲስተም ብቐሊሉ ክትርድኦ ኣይትኽእልኒ ኢኻ ካብ ድምፆም ተሰማዕና ፅቡቅ እዩ። ስለምንታይ እቲ መንእሰይ ጠቕላላ ክረዳዳእ ዘይክእል ዘሎ ሕጂ እንታይ ትብል ኣላ መስሊ እቲ ቀንዳ ኣገዳሲ ነገር ዋላ እቲ ፕሬዚደንት ዊልያም ሩቶን ናቱ ባይቶን ዋላ እኳ ነቲ ቢል ነቲ ንጥፊ ናይቲ ሕጊ ዝበልዎ ናይቲ ግብሪ ዝበልዎ ገዲፈዮ የ ኢሉ እንተበለ ንሕና ነዚ ሰላማዊ ሰልፊ ጠጦ መሳበልናያ ግን ቀያይሮም ንኣሽ ንኣሽ ቁፅርታት ወይ ኣሽማትን ገለን ቀይሮም ክሕልፍዎ ምዃኑ ፍሉጥ እዩ። ምክንያቱ እቲ ፕሬዚደንት ሓሳዊ ስለዝኾነ ብምሕሳውካ ስለዘረብረበና ንክንኣምን ኣይንኽእል ኢና። እምነት ኣብ ልዕሊ እዚ መንግስቲ እምነት ኣብ ልዕሊ ሩቶ ክህልወና የሸግረና ኣሎ እዮም ዝብሉ ዘሎ። እዛ እምነት ትብል ቃል ድማ ሓሶትን እምነት ምጉዳልን ትብል ድማ ብተደጋጋሚ ካብቶም ህዝቢ እያ ትስማዕ ዘላ። ስለዚ ንቀፅል ስ For us, we are exhausted with the constant lies, with constantly taking us for fools. At the end of the day, we are a people who are educated and know exactly what we want and what is supposed to be happening in this country. You promised us this, you're doing the contrary to that. And we are not okay with that. We are tired. So, ዝተማሃረ ህዝቢ ዘሎ መንእሰይ ይፈልጥ እዩ ደንቆሮ ኣይኮነን ዓሰርተ ግዜ እናሓስኻ እናታለልካን ረብሓኻን ኣጀንዳኻን ክተሳልጥ ኣይትኽእልኒ ኢኻ። ስለዚ ኣብዚ ዋን እዚ ዘድልየና ኤግዛክትሊ ንፈልጥ ኢና ንገብሮ ዘለና ድማ ብምስትውዓል ኢና ንገብሮ ዘለና እዩ ዝበሃል ዘሎ። እቲ ፀገም ግን እስከድሃን እትወድ መድሕር እያ ንክብለሶ እንታይ እዩ ትብል ዘላ ብሰንኪ እቲ መንግስቲ ዝኽተሎ ዘሎ መንገዲ ሰልቺናን ደኺምናን ኢና ትብል ዘላ። ሓደ ነገር ኣብ ሶሻል ሚድያ ዝዘውር ዘሎ እንተሎ ግን ብፍላይ ድማ ኤርትራውያን ስደተኛታት እውን ኣብቲ ዓዲ ትካላት ዝውንኑ ከምዘለዉ እንድሕር ኣለዉ ኮይኖም ከምዘለዉ ከርግፀኛ ዓበ ጥንቃቐ ከምዘድልዮ ክንደይ ቪድዮታት ርኢ ኣለኹ። ኬንያውያን ሶማላውያን ማለት እዩ ትካላቶም ክዓኑ ናይ ብሓቂ ናይ ብሓቂ እዚ ሰላማዊ ሰልፊ ዝግበር ዘሎ ብዙሓት ጥዑያት ንመሰሎም ዝተንሱ ሰባት ኣለዉ። ምስኦም ተሓቢኦም ግን ገበነኛታት ነቲ ዕድልቲ ተጠቂሞም ንስርቅን ንምዝመዛን ሃብቲ ናይ ካልኦትን ንብረት ካልኦት ናይ ካልኦትን ምዝራፍ ይጥቀምሉ ከም ዘለዉ እዚ ከዓ ናይ ብሓቂ ዘተሓሳስብ እዩ። ኣነ እንታይ ዝብል በዚ ምክንያት እዚ ዝኾነ ኤርትራዊ ኣብ ጁባ ኣብ ደቡብ ሱዳን ድዩ ኣብ ኡጋንዳ ድዩ ኣብ ታንዛኒያ ድዩ ኣብ ኣንጎላ ድዩ ዋላ ኣብ ዛምቢያ ኣብ ኬንያ ኢደዝን ማተር ኣብ ካልእ ዓለም ዩኒቨርስቲ ጌርካ እንተለካ 20% ወይ 30% ናይ ገንዘብካ ካብቲ ሃገር እትክወፅእ ክኽእል ኣሎ። ኣብ ዱባይ ኣካውንት ጌርካ ዲ ካብ ዩኤኢ ዲካ ክትገብሮ ኣብ ኤሮፓ ኣብ ኣሜሪካ ሰብ ሃሊካ ድዩ ወይ ንስኻ ዝኾነ ሃሊካ ድዩ ኣብኡ ጌርካ ገንዘብካ ኣብ ስታክ ማርኬት ድዩ ኣብ ክሪፕቶ ድዩ ኣብ ወርቂ ድዩ ዩኒቨርስቲ ጌርካ ኣብ ኣቐምጦ እቲ ገንዘብ ኣብ ከፊ ኢሉ ካብ ዝዕሱ ካብ ትብል ስለምንታይ ከም ዝብል ቅድሚ 5 ዓመት ጀሚረ ከምኡ ዝበልኩ ያኒ ኣብ ኣፍሪካ ትነግድ ተለካ መዓት ትካላት ተለካ ብጣዕሚ ቮለቲሊቲ ብቐሊሉ ኬንያ ከመይ ዝነበረ ኣብዚ ዋን እዚ ኣብ ሓፂር ግዜ ከመይ ኢሉ ተገምፂሉ ለቲ ኩነታት ደቡብ ሱዳን ምርጫ ከካይዱ እዮም ደሪዘ ቢግ ሪስክ ገለ ነገር ከጋጥም ከም ዝኽእል ኣብ ምክንያቱ እቲ ምርጫ ባዕሌታውነት ዝቆመ ሃገራት ስለዝኾና ኢትዮጵያ ተመሳሳሊ። ስለዚ ገንዘብ ተለካ ዕድላት ተለካ ዋላ ናይ ቤተሰብካ ዲ ገለ ካብቲ ዘለካ ካፒታል ዚሮ እንተተመሊስካ ከም ብሓደ ሽወት ንክትዘርግ ክሕግዘካ ዝኽእል ገንዘብ
ኣብደገ ክህሉ ኣካለዎ እንተተኺሉ ብመንገዲ ካልኦ ሰባት ኢንቨስት ክትገብር ትኽእል ኢኻ። ብዙሓት ሰባት ምሳይ ተባሂሮም ከምኡ ዝገብር ኣለዎ። ብሓፈሻ ግን ኣነ ነቲ ትምህርተይን ፕሮግራሚንግ ፕሮሞት ገብር ኢለ ይኮንኩን። ዩ ኒድ ቱ ዳይቨርሲፋይ። ዳይቨርሲፋይ ማለት ካፒታል ናትካ ፋሕፋሕ ከተብለለካ ኣይኮነን ኣብኡ ከሎ ኣብ ስዊሰርላንድ ከለኹ ኩሉ እንቋቁሑናተይ ኣብ ስዊሰርላንድ ኣይኮነን ዘለና ኣብ ባንኪ ናይ ስዊስ ትራይ ኩንኩ ዘቕምጦ ኣይ ሃቭ ቨሪ ዳይቨርሲፋይድ ፖርትፎልዮ ኣብ ኢንቨስትመንት ናተይ ድዩ ዋላ ትብርክታት ናይ ስዊሰርላንድ ክፅቡቅ ቁጠባይ ኖ ናይ ኣሜሪካ ክገዛ ኣለኒ፣ ናይ ኤሮፓ ክገዛ ኣለኒ፣ ናይ ኤስያ ክገዛ ኣለኒ፣ ከምኡ ድማ ኣብ ክሪፕቶ ኢንቨስት ክገብር ኣለካ ኣብ ካልኦት ኣሰትስ፣ ከምኡ ውን ብፍላይ ቁጠባካ ናዓበየ ምስከደ ካልእ ሃገር ረሲደንስ ናባት ቅድሚ ሕጂ ብዙሕ ግዜ ነገረኩም ያነ ናይ ዩኤኢ ረሲደንት እየ ኣብኡ ድማ ባንክ ኣካውንት ኣለኒ፣ ኢንቨስትመንት ፖርትፎልዮ እውን ኣለኒ። ዝኻንታይ እዩ ኩሉ ግዜ ኢቨን ከም ስዊሰርላንድ ሴፌስት ካንትሪ ከሎ እውን ፕላን ቢ ክህልዎ ካሎ ዳይቨርሲፋይ ክትገብር ክትክል ኣለካ። ብፍላይ ብቁጠባ ድሓና ኮንካ ምስከትካ ልዑል ኣገዳስነት ኣለዎ። ስለዚ እቲ ዝበለፀ ድማ ናይ ኤርትራ ባንክታት ክፉት ዝኾነ ካብዚ ናይ እገዳ ወፅኡ ባንክታት ምሳ ኣለወካ ገለ ካፒታል ድማ ኣብ ኤርትራ ክህልዎ ካሎ ናይ ግድ ኤርትራ ድማ ሃገርካ ኣብ ኤርትራ ድማ ካፒታል ክህልወካ ኣሎ። ኣንዚ ፕላን እዚ ድማ ኣነ ምስከትኩ ምስ ገበርክዎ ብወቂዕ ክነግረኩም እየ። ኣልዌይስ ፉል ትራንስፓረንሲ ዩከ ኣብ ዩኤኢ ኣብ ዱባይ ኣብ ዝነበር ኩሉ እንታይ ከም ዝገብር ዘለኹ እንታይ ከም ዝገበርኩን ኣብ ቪድዮታት ገር ነይረ ኣብኡ ምስከትኩ እውን ከምዚ ኬንያ ሕጂ ጠሚቶየ ነይረ ኣብ ከይደ እውን ሓደ ጨንፈር ናይ ቢዝነሰይ ኣብ ክገብር ሓስብ ነረ ግን ኣም ቨሪ ዲስኣፖንትድ በዚ ሕጂ ዝርዮ ዘለኹ። ስለዚ ስ ቨሪ ቨሪ ሳድ። ብሓፈሻ ግን ሪዝ ወደዲስ ከም ዘለዎ ኢና ክንሪዮ ንክእል ብዛዕባ ኬንያ እዚኣ ጥራያ ክብል ዝኽእል ኔክስት ሃገር ኬንያ እዚ ክመስል ከሎ ካልእ ሃገር ናይ ሱዳን ካንሽተይ ክበል battle across Sudan. The army and the powerful paramilitary group the rapid support forces have been in conflict for more than a year. General Abdel Fattah al-Burhan who leads the army and General Mohamed Hamdan Dagalo known as Hamati in charge of the RSF were once allies. But they fell out over how and when to integrate the RSF into the army. It led to armed conflict in the capital Khartoum which has spread to several provinces. After more than a year of fighting, Sudan is divided and the RSF controls many areas in the west and south. ሰንታይና ንርዘለና ሱዳን ኣብ ከመይ ደረጃ ወዲቓ ከም ዘላ እቲ RSF ዝበሃል ዘሎ ተቆፃፂርዎ ዘሎ አልጀዚራ ዝበሃል ኮርዶፋን ዝበሃል ከምኡ ድማ ዌስት ዳፉር ቦታታት ሒዙ ከም ዘሎ ሕጂ ድማ ሓድሽ ከተማ ለንከነ ተቆፃፂሩ ከም ዘሎ እዩ ዝንገር ዘሎ። Sudanese army controls most of the east and north. Recently, the fighting has intensified in northern Darfur in the state capital Al-Fashir, West Kordofan state and now in Sennar state. እንታይ እንታይና ንርኢ ዘለና እዚ ሱዳን ዝበሃል ሃገር ኦልሬዲ በብዓቕምካ ዓቕሚ ሃገር ንምሓዝ ብዙሕ ቦታታት ኣለ ዝቋፀሮ ዘይብሉ። ብሓፈሻ ግን ሱዳን ኩነታት ናታ ኣዝዩ ዝሕዝን እዚ ይመስል። ኬንያ ንርኢ ኣለና እጅ ናብ ኢትዮጵያ ገዛ ክንከይድና ኩሉ እቲ ዞባ እንታይ ዓይነት ፀገማት የጋጥመ ኣሎ። መሰረት ናይቲ ፀገም ድማ እቲ ህዝቢ ንቅሓቱ ስለዘይዓበየ ሓበራዊ ረብሓ ክገብር ስለዘይከኣለ ልዕሊ ኩሉ ድማ ውሽጣዊ ጉዳይካ በዓልካ ክትፈትሖ ሃገርካ ብምዕናው ዝመፅእ ለውጢ የለን። ኣብ ኬንያ ዝገብርዎ ዘሎ መሰልካ ክትሓት ፅቡቅ እዩ። ዓድካ ናዕኖካ ዝመፅእ ፀገም ዝመፅእ መፍትሒ ግን የለን። መሊሱ ኢንቨስት ክገብር ዝሓሰበ ካብቲ ሃገር ክሓድም ተዘይኮይኑ ስለዚ ናይ ብሓቂ እምነት ኣብዚ ዲሞክራሲ ዝበሃል ከም ተጉድል እዩ ዝገብረካ። ኤቭሪ ናብ ዲሞክራሲ ዝተበገሰ ሃገር ኔክስት ኣብነት ክበኩም እየ ድሕር እዩ ናብቲ ዞባና ክምለስ ኢና። ምክንያቱ ነፍሲ ወከፍ ንሪኦ ዘለና ናብ ዲሞክራሲ ንብገስ ኣለና ዘዝበልዎ ኩነታት እዩ ነዚ ዝፈጥር ዘሎ። ሶማልያ ስካ ክንርአ Some African Union peacekeepers are set to withdraw from Somalia. 2,000 troops are expected to leave the country, half the number originally planned. Now, the withdrawal has been slowed down following a Somali government request. There's concern over a resurgence of the armed group Al-Shabaab. Now, the peacekeeping mission is set to withdraw completely by December, but the African Union is seeking to establish a new 12,000 contingent to replace it. Mohamed Hirmoge. So, good day, nice Somalia. And we're going to have a captain, Abis Agam Kweinu Wamzalo, na UNU, Sudan. ካብ ክወፅ ይደልዩ ኣለው እቲ ዩኤን ክወፅ ይደልዩ ኣለው ግን ፀጥታ ናይ ሱዳን ከዓ ናይ ሶማል ከዓ ኣይተረጋገን ኣለው። ሕጂ ሓንቲ እዚኣ Somalia affairs analyst and former communications staff at the office of the country's president joins us from Mogadishu. Good to have you with us on the program. The Somali authorities have their backups, or the backs you might say, up against a wall when it comes to fighting Al-Shabaab. Things aren't going so well, so one wonders, should the AU really be withdrawing at all? Well, I mean, a more important question is the AU peacekeeping force, which has been in the country for 17 years, effectively making it the longest running African Union peacekeeping mission, has not achieved much. So I think more of a question of being, what has the African Union peacekeeping force, AMISOM, and billions of dollars spent on the force? Well, in the last 17 years, when half the country is still in the hands of the insurgents. Well, then the counter to that would be that... So, Ntayi Blalo, ሶማሊያ ኣብ ፅቡቅ ደረጃ የላን ዕግርግር ኣሎ ፀገም ኣሎ
UN na ya Africa Union and towards you see intact kone ya tagar Somal sna ba'ak aqmel lawadi nu handle kitgeber nizbel zello 17 amat UN abza hager neru zina ya hibrat Africa tibal UN kisab hijgin zifatoro neger yellen selez intay turgumna ta bzemela hakidma tom gibrish bara man izhiilom zello the UN ta khgebrew zello selam intay gudana ya Somal ka arrazay takhale selezi hada neger nzuri the UN zibahal ክልተ ኢድ ከም ዘለዎ ነቲ ኩነታት ክበላሾ ከም ዘለዎን ኣበት ሓደ ወገን ድማ ይከላኸል ኣለኹ ናበለ ሶማልያ ክትሓውቲ ኮይና እቲ ዩኤን ዝበሃል ጠቕሊሉ ክወፅእ ክኽእል ኣሎ ምክንያቱ ከምዞም ናይ ሳሕል ሃገራት ዝገብሮ እቲ ፀገም ግን ኣብ ሶማልያ ዲሞክራሲ ዝበሃል ሲስተም ኣሎ እቲ ዲሞክራሲ ድማ ነቲ ሃገራት ፋሕ ብትን ይትሉ እዩ ነዚ ክትሕውየቱ ኮይንካ ሓደ ሕይል ዝበለ መርሕነት ንኩሉ ከማእክል ዝኽእል ኢናው እቲ ኩሉ ነገር ኬያስ ናቶም ሓንፍሽፍሽ ክትሪኦ ከለካ ብቐሊሉ ኣብ ሓደ ዲሞክራሲያዊ ሃገር ዲሞክራሲ መዓስ ክሰርሕ ዝኽእል ስርዓት ዝሓዘ ሃገር ምስ ሃለወካ ቀስ እናበል ትራንዚሽን እናግበረት ህዝቢ እምበር ካብ ሕንፍሽፍሽ ኣምፂኻ ብዲሞክራሲ ክትዕርየ ትኽእል ኢኻ ነናቶም ኣጀንዳ ዘለዎም ፖለቲከኛታት እዮም ፖለቲካ ካ ንባዕሉ ስራሕ እዩ እንጌራ እዩ ስለዚ እዚ ድማ ናይ ሶማል ንርኢ ኣለና ናይ መወዳእታ ሓንቲ ክበኩም እየ ንሳ ድማ ነቲ ናይ ጅቡቲ ነዚ ናይ ኤርትራ ናይ ኣብ ጎረባብትና ዘሎ ናይ መወዳእታ ቅድሚ ናብ ኢትዮጵያ ምስጋርና ማለት እዩ ኣብ መንጎ ጅቡትን ሶማሊላንድን ሓደ ፀገም ኣጋጢሞ ከም ዘሎ ይነገር ኣሎ ሶማሊላንድ ምስ ሶማልያ እንታይ ገይራ ዲል ገይራ ኣላ ተባሂሉ ዲል ማለት ሜሞራንዶም ኣፍ ኣንደርስታንዲንግ ኢትዮጵያ ብሶማሊላንድ ገይራ ኣፍ ደገ ባሕሪ ንክትረክብ ሓይሊ ባሕሪ ንክትሃንስ ተባሂሉ ተገይሩ ኣብዝሓለፈ ኣብ መጀመርያ ናይዚ ዓመት ክሳብ ሕጂ ድማ ኣዛረባ ርእሱ ኮይኑ ኣሎ ካብ ብምቕፃል ግን ጅቡቲ በዚ ዲል እዚ ሕጉስቲ ስለዘይኮነት ነቶ ሶማሊላንድ ኩሉ ግዜ ተፅዕኖ ምስ ገበረትሎምን ሽግር ከም ዝገበረትሎምን ሕጂ ድማ ኣብ ዝለዓለ ፀገም በፂሑ ከም ዘሎ እዚ ኩነታት እዚ ስለዚ ጅቡቲ ኢትዮጵያ ናብ ሶማሊላንድ ተኸይድ ምህላዋ ስለ ዝፈልጡ ዘለዉ ዕግርግር ናቶም ጀሚሮም ኣለው ነቶም ሶማሊላንድ ድማ ሕንፍሽፍሽ ክትውሎም ጀሚሮም ከም ዘለው እዩ ዝንገር ዘሎ ኣብ መንጎ ክልትኤን ሃገራት ድማ ፅቡቅ ክልትኤን ሃገራት ሶማሊላንድ እኳ ሃገር ኣይኮነን ግን ስቲል ኣብ ጎረባብቲ ስለዝኾኑ ኣብ መንጎም ዘሎ ዕግርግር ዘይምርድዳእ ከም ማለት ናብ ማለት እናዓበየ ይኸይድ ከም ዘሎን ኢትዮጵያ ድማ ንክልትኤን ክትእምን ብፍላይ ንጅቡቲ ኣብ ሓውስ ምልማን ዓይነት እዮም ዘለው ምስ ግዜ ክንርዮ ኢና ሕጂ ናብቲ ናይ ኢትዮጵያ ጉዳይ ክንኣቱ ክንፍትን ኢና ንሱ ነፍሱ ዝኽኣለ ሕንፍሽፍሽ እዩ ብጣዕሚ ቤናይ ክንጅምር እስከ በዚ ንጀምር መጀመርያ እንታይ ይብሉ ኣለዉ ስምዕ ሰላም ፕሪቶሪያ ተኽሲ ጠጦ ከምባሉ ብተወሳኺ ብሰንኪ ጆኖሳይዳል ኩና ትግራይ ዝተመዛበሉን ኣከቢድ ዓፀወ ዝርከቡን ተጋሩ ናብ መረበቶም ተመሊሶም ስሩዕ መናብሮኦም ክቕፅሉ ተስፋ ዝተገበረሉ እዩ ነይሩ ይኹን እምበር ክሳብ ሕዚ መድሊኡ ግዜያዊ ሓድነት ትግራይ ተመዛበልትን ናብ መረበቶም ብዘይምምላሶም ብሓፈሻ ህዝቢ ትግራይ ብፍላይ ፕሪቶሪያ ተመዛበልትን ናብ መረበቶም ምምላስ ብዝገበሮ ፃዕሪ ኣብ ሰሙን እዚ ተመዛበልቲ ወረዳ ፀለምቲ ጣብያ ማይ ዓይኒ ማይ ኣንበሳ መድሃኒ ኣለምን ውህደትን ጥራሕ ከም ዝተመለሱ ተመዛበልቲ ወረዳ ፀለምቲ ተዛሪቦም በቃ ትሕይ ተዋነቁም ነገር ናይ በቲ ፕሪቶሪያ መሰረት ንክንኣቱ በዚ ጥራይ ኣብዚ በፅሕና እዚ ኮይኑና ይብሉ ኣለዉ ናይ ትግራይ በቲ ካልእ ወገን ከንታይ ይበሃል እስከ ብክልተ ግምጣል ክንሪኦ ኣለና እቶም ናይ ኣምሓራ ከንታይ ይብሉ ና ራያ ጉዳይ ኣሁንም ማወዛገቡን ቀጥሏል ከትግራይም ከኣማራ ክልልም እንዲሁም ከፌደራሉም ወገን ግልፅ የሆነ መረጃ የለም በትግራይ በኩል ተፈናቃዮች ወደ ራያና ጠለምት እየገቡ ሲሆን በተመሳሳይ ሰኔ 30 ወደ ወልቃይት ለመግባት ቀጠሮ እንደተያዘላቸው እየተነገረ ነው በትግራይ በኩል ሰኔ 30 እንገባለን የሚሉ ዘመቻዎች ከሳምንታት ቀደም ብለው የተጀመሩ ሲሆን በተመሳሳይ ሰኔ 30 ግራቹን ወደ ወልቃይት ለማንሳት እንዳትሞክሩ የሚሉ ምላሽ የሚመስሉ ዘመቻዎች ከወዲሁ እየተካሄዱ ነው ነገሩ ወዴት ያመራ ነው የሚለውን ከዚያ አስከትለን በመጠኑን መልከም ማይገኝለት ተደጋግሞ ሲገለጽ ይቆየ ነው ያመራ ነው እቲ ኣብ መንጎቶም ህዝቢ ዘሎ በዚ ሓንቲ ነገር ነዚኣ መነራእዩ በቲ ሰለብሬት ገብሩ ኣለዎሶም የአማራ ክልል ልዩ ኃይል አዛዥ የኢትዮጵያ ከፍተኛ ኣብ ከምዚ ኩነታት ኣይትሙድ ጥራይ ዝበሃል እንተመየትካ እዩ እንተ ሰንኪልካ እንተመየትካ እንዳዩ እምበር እንተነርካሲ ትነብሮ ኢኻ ትግራይ እንታይ ዓይነት ስቃይ ወሪድዎም እንታይ ሽግር ወሪድዎም እቶም መራሕቲ ግን ኣይሶምን ኣይሳልስቲ ክሰላለሙን እንጆይ ክገብሩን ሂወቶም ከስተኻኽሉ ንሪኦም ኣለና ኣይ ዶንት ኖው ነዚ ክርእዩ ከለዉ እንታይ ይስምዖም ይኸውን ኢትስ ጀስት ኣብቲ ገጾም ገለ ክትሪኦ ከለካ ደር ኢዝ ሶ ሜኒ ስቶሪስ
አደም ዩ አይ ሃቭ ኖ ባድ ኦር ዲፈረንት ፊሊንግ ግን ክትሪ ያኸለኻ ብዙ ነገራት ዘይተመለሱ ክነሶም እቲ ኩነታት ግን ነዚ ይመስል ብወገን ኣምሓራ እቲ ኢሊት ናይ ኣምሓራ ነዚ ኩነታት እዚ ብኸመይ የንብበሎ ወይ እውን እንታይ ግንዛቤ ኣለዎ እንድሕሪልና ድማ ንሽተይ ክንሰመ ኢና ኩሉ ዘገርም እንዲ ግን እስከ ነዚ ኣስምዑ። ኣምሓራ ክልል ልዩ ሃይል ኣዛዥ የኢትዮጵያ ከፍተኛ ወታደራዊ መኮንን ብርጋዴር ጀነራል ተፈራ ማሞ ፋኖን መቀላቀላቸውን እንግዲህ በዜናም በተለያዩ መልኩም ሰሞኑን የኢትዮጵያንን ሚዲያ የሰፊው ተቆጣጥሮ የሚገኘው ስለሳቸው በሰፊው እናነሳለን። ፋኖን መቀላቀላቸው በተለይ በአገዛዙ ላይ ምን ያህል ተስፋ የቆረጡ መሆናቸውን ቀደም ብሎም እሳቸው ተስፋ መቁረጣቸውን የሚያሳይ እንቅስቃሴ በተለያየ መልኩ ስንከታተለው ነበር። ሀብት ሳንጃይ ጌረ ሰንሰለታ በቲኸያ ሰንከልከል ይላ ተገልቢጣ ሀፍ ቢላ ሀፍ ላይታ ሳልሰይቲ እዩ ላይታ ሳልሰይቲ ብድሕረ እዩ ብድሕረ እሳቱ ትኩስ ኣነ የስሕት እሳቱ ትኩስ ኣነ ይግልበጥ ዘዲለ ቡምባ ወት ይፈላ ሳውን ኣሰረን ኧረ ናይታ ራብዓይቲ እዩ ገለመኒ ካብተን ሓለፋነይ ትመሃል እላትሓንበበት መፀኒ ያው ዘሊለ ቡምባ ምሰእተ ኩላ ኣነ እንዳወረድኩ ጌና ብህዋ ከለኹ ሳት ቃፀር ነይረ ኣብዋ ከለኹ ኣነ ንመራሕ ሓይለይ ሪፖርት ትብፅሐሉ ኣቃፂለን ኣቃፂለየን ኢለ ወይ ወየረሰይ ትራምቦ ሃለዋትናን ድሕነትናን ብቅርፅምና ጁንታ ትስዕሉ እዋይ እዋይ ሂንዳውያን ፊልምና ሰረኩም ና ኢሎም ክኸስዎም እዮም ኣታተ ማታ እዚኦም ጁንታ ውድ ውድ ኢልካ ቦሊውድ ወኸዓቱ መቃብር ፀሓር ፅልዕ ኣሕዋት ግራት መይትካሎሎም የለን ሸዊት ዓረር ወዲዩሎ ነእምሮ ኩናት ሽርሕኻን ግናይካን ጀሃንብ ስኽተት ምራን ምለስ ኣብ ዝናህና ንግደት ትብላላ ድሞ ትብላላ እግነት ትብላላ ሃገር ትብላላ መሬት ጨንገር ዳዕሮ ሰሊዑ ገዋኑ ዘጽለለ መፍትሕ ቤቱ ሸይጡ ዋህዮ ደም ዘድቀለ ዶላር ተጎልቢቡ ክፍኣት ተማህለለ ኣብ ቆፎ ንህብና ተመን ዝጠቕለለ ያክል ትብላላ መሬት ያክል ሓሬት ወዲ ሓሬት ገለና ናባሕሪ ገለና ናምድሪ ክዳምስ ሓደርካ ገዲዱ ካባህሪ ድጋ መንግስቲ ኤርትራ ወይ ኤርትራ ትርዲኻ መንግስቲ ኤርትራ ዝተቃወምካ ኢሎም ንዓኸበል ሓንቲ ይገብሮኻኒ ትርዲኻኒ ኣብ ኤርትራ ከምዚ ገዲሉሎ ከምዚ ይቀየር ከምዚ ቀየር ኢልካ ናይ ተዛርካ ከምዚ ልብጭቁ ንዓኸደ ሓተ ከበይዳ ኣስረካብል ሓደ ሰብ የለን ሻዕብያ ኣመድ ሚስትር ሚስትር ማለትካ ሻዕብያ እዩ ትርዲኻኒ ድኾነ ነገር ኣብ ኤርትራ ንድሕር ተቐይሩ ወይ ድኾነ ነገር ንድሕር ኣጋጢሙ ኣፎን ክፊቶም ኣይዛርም ከምዚ ከምዚ ይብሉኻኒ ዜሮን ሴ ናቲንግ ኣረወን ሻዕብያ ኣመድ ሚስትር እዩ ስለዚ ከምዚ ተቃዋሚምካ ኢሉ ንዓኻ እስኻሲ ኣብ ኤርትራ ከም ሽግር ኣለዎ ከምዚ ይገበር ንምንታይ ከምዚ ኢልካ ዝኩሉ ትዛርብ ዘለካ ከምዚ ኢልካ ተዛሪብካ ንዓኻ ብጭቁ ኢል ሓተካ ሰብ ዓደ ማዕረ ይብለካ ኣሎ ርዲኻኒ ሕጂ ከምዚ ደላላይ ንድሕር ነርካ ወይ ብረት ሒዝካ ምሳኻ ናተኣሽ ምተኸድካ ከምታት እዮም ንዓኻ ከምዛ ምሽክላ ደእትካ ትርዲኻኒ ኣብዚ ሜርካ ሕ ከም ንድሕር ግ ደስ ምሽት እዩ ስለዚ ኣነ ክብላ ድኽእል ሜርሓቢ ኣነ ከምዚ ፖለቲካ ገለ ዓቕሚ ኣይኮነን ሰባት ከምዚ ፖለቲካ ገለ ኢሎም ንዓወትኒ ኣነ ፖለቲካ ሓንተ ፍልጦ ድበሃል ይብለ ዓደይ ፎትየ ስድራይ ፎትየ ኣደይ ፎትየ ንስለ ስድራይ ክብል ንስለ ኣደይ ክብል ንስለ ሕልናይ ክብል ንስለ ውሽጠይ ክብል ፌርማ ኣይኮናን ዓሰርተ ፃበት ኣይገር ይፍር ሕማ ብዝተፈላለየ መገዲ ግለፅ ኣሎ በቲ ናይ ስርዓት ይግደፍ ቅድሚ ሕዚ ተቃወምቲ ዝነበሩ ክዝረበሎም ሰሚዕ እውን ኣይፍለጥኒ ኣነ ብማዕረ ክሪኦ ከለኹ ለውጢ ድምፂ ገይሩ ዶ ኣብ ውሽጢ ሃገር ተልካኒ ድክ ሓደ ኣይኮነን ንሪኦ ዘለና እዩ ኣብ ማስ ሚድያ ካብኡ ዝወፅእ ዝተፈላለየ መገዲ ብኣንፃሩ ከዓ ንሕራ ዝተውዕልካሉ ኣብ ዝተገበረ ዋን ኔሽን ዝወሶ ዝነበረ ናይ ሰላሙ መገዲ ኣብ ህዝቢ ክሪኦ ከሎ ብፍላይ ህዝቢ ኣብቲ ደጋፊ ዋላብቲ መብዛሕቲ ግዜ ክሓተካኒ ከምሕቶ ህዝቢ ሕቆካ እዩ መብዛሕቲ ግዜ ኣብ ዋን ኔሽን ዋላብቲ ካልኦት ተቃወምቲ ዝነበራ ብሰላማዊ ሰልፊ ን30 ዓመት ከይደን
of course ብዙ ፕሮግረስ ሆነ ይገበራ ፕሮግረስ ትገበራ ውስጥ ተጣመት ብገም ሐመዱ ብናዓቢ አነ ተኸፈልኩን ይርብ ዜና so እንታይ ዝብልዘሎ እቲ ቃልሲ ኣብዚ ወይ ወንቲ ተቃውሞ ኣብዚ ሓለፈ ክልተ ዓመት ኣብ ልዕሊ ዳሳት ናይ ህዝቢ ኤርትራ ዝተገበረ መፍጋዕትን መቁተልት መህረምትን ወይ ውን ሪፕሬሽን እንታይ ትብል ዘረባላ ትራንስናሽናል ሪፕሬሽን ወይ ውን ስግረዶባዊ ጭቆና መን እዩ ጭቆን ዘሎ ሓደ ሕጊ ተኸትሉ በዓሉ ክገብር መሰል ንዘለዎ ሰብ መፅኡ ኣብ ዳሱ ሽግር ዝፈጥረሉ ዘሎ መን እዩ ጭቆን ዘሎ ናይ ሻዕብያ ሓይሊ ወይ ናይ ኤርትራ ሓይሊ ሲ ከይትውደቡ ከይ ብሓደ ኮይንኩም ኣኼባ ከይትገብሩ ኢሉ ነቲ ካልእ ሰብ ዘፈራርሆ ሓይሊ ኣሎ ዚ ሓይሊ ክገብር ዝፍትን ዘሎ ዘሎ እንታይ እዩ ዝብል ዘሎ እዚ ኣብዚ ሓለፈ ክልተ ዓመት ዓብ ለውጥሪ ኢና ኢና ሕጂ ድማ ናይ ኤርትራ ኣይተኖ ንሳቶም ድርእይዎ ካልእ ሓበሬታ ወይ ገለ ፍሉይ ሶሻል ሚድያ እንተለዎም ኣይፈለጥን እየ ኣነ ዝርዮ ዘለኹ ግን ወላ ሓንቲ ለውጢ ዝተቃወሞ ዝበሃል ወላ ሓንቲ ፍረ ከፍሪ ከምዘይከዓለ ጥራየ ዝርኢ ስለዚ ኣብ ብዙሕ ግዜ ኣብ ከጥፋ ይድልኒ ሓንቲ ላብዚያ ናብዚያ ክሰግር ደልየ ኣለኹ Why you should know about Eritrea. This is Human Rights Watch's daily brief for So as it was along Human Rights Watch kamzi bizaba sabaw masalat lul tagadasno zelwo bizaba Eritrea na alam kafilit ilu zibagasallo listen carefully now. The 2nd of July 2024. I'm Andrew Strolein. Of all the countries with the most appalling human rights records, Eritrea is probably the least well known internationally. Even folks who don't have anything Lenkane Biniam Germay bizgobor awet Ertra biz positive awentawat abamatan coverage sletrekb zella kullut media tegemtilu bizaba Ertra hemaq nimsrah kibgesu mukhanum kitfaltot kullolakum ana dar hijiz human rights wala nonsense kal zarabanatom bisam'o khollo hundiu kemmenz zelli magniyatu abqad ma'aynana abkalo tagarat nizfitsam human rights bifitsum aqalbo hibom bizabu kuzarabun ንእስራኤል ዝኾነ ይኹን ስጉምቲ ክገብሩ ዘይከኣሉ እዚኦም ኢቨን ንእሽተይ እገዳ እውን ጋጌ ለኸኢሎም ንእሽተይ ሳንክሽን እውን ክገብሩ ዘይክእሉ ኣብ ካልኦት ሃገራት ግማል ሓሶም ከብ ክንዲ ሜትሮ ዝኾን ብፍላይ ካብ ፃዕሩ ክመፅእ ከሎ ብጣዕሚ ኢና ቆላጭ ከብለና ዝግባእ ሂማን ራይትስ ዘረቢ ዝርድኦም ተዝኸውን ነይሩ ድሓን ካባይ ንላዕሊ ክመልሳ ዝኽእል ሰብ ኣሎ ዚ ንሓንስ ማዮ መፅበቅ ትመልስ ለሃብካል to do with foreign affairs are generally aware of North Korea's horrors and Saudi Arabia's long list of abuses Eritrea's Not so much. However, once you learn about this country in the Horn of Africa, you'll never forget. So comes in Nabalu, Nair Trahmak Nagar Nukhaflutu, Sheet Srahanatum to Agenda Nishiu, Mberkal Nagar Kugabruwaz Hulu, Selezelluwa Malataykonan, Gin, Kabminabtina Alutanatum, Nhangwalna Zerrik, Majemmeria, Bata Awantanatna, Kunjimirma, Zia Malsizia, Taakhlo Miya Maslin. Tan Nizbi Habba. Amerika Uko Bitmeta Abgadanako Iza Hadir Zalabama. ስለዚ ንመን እዮም እዚኦም ራይትስ ክ ረድኤት ህዝቡኹም ይጠምሩ ኣሎሞ ረድኤት ተቐበሉ ንሕና ብፅፍርና ክንነብር ኢና ግደፉና ሰሪሕና ክንነብር ንደሊና እንተይልካ ዩኤስኤድ ዝበሃል ኣሎ ሓደ ናይ ሲኣይኤ መጋበርያ ንዑ ሒዝልካ ብሽኮቲ ገለ ሒዚ መፅእ ዕፅ ፍናቱ 30 ኣንቴና ዝተኸላ መካይን ንሓደ ዓዲ ብሽኮቲ ክትብ ትኸይድ ሞ ብሚልዮን ዓመት ዘይወፅእ ስለያዊ መርበብ ተኸኢሉልካ ኸይድ ኣሎ ነዚ ኒና ረድኤት ክንቅበል ክንጉንብስ ክንጥልዕ ጉንብስ ክንብል ንሕና ንምንታይ ከ እንታይ ስለሰኣና ንሕና ኮ ኣብ ብርእሲ ወርቂ ኢና ኮፍልና ዘለና ቀዳምነትና ግን ሰሪዕና ኣለና ሃገር መጀመርያ ብክልተ እግሪ ደው ትበል እዚ ቀዳምነትና ስለተኸልና ስለሰራዕና እምበር ኣብ ብዙሓት ሃገራት ለሚንካ ምንባር ከምዚ ሞያ ተቆፂሩ ኩሉ ግዜ ነቢልታት ነብር ትኽእላ እንታይ ገደሸና ተኽብልና በሊዕና ናቶም ዘይንኸይድና ዘይንገብ ተኸባይ ናይ ተኸባይ ባህሊ ናይ ተኸባይ መንታሊቲ ናይ ተኸባይ ኣተሓሳስባዊ ነጥሪ ለዋህ መስሊ ክእል ኸውን ተገዳሲ መስሊ ክእል ኸውን ግን ኩሉ ግዜ ሕማም ኣለዎ ዝተኩብ ሰብ ኩሉ ግዜ ክተኩብ ይደሊ ሕማምካ ማዕብል ናይ ምጥቋም እጂ ተኻልእ ሰብ ናፃ ክኸውን ኣይደልየኒ ብነብሱ ክሓድር ኣይደልየኒ ኩሉ ግዜ መፂኡ ሃበኒ እዚኣግበረለይ ከምዚኣ ኮይነ ተፀጊመ ኣለኹ ክብሎ ጥራይ ስለደሊ ከምኡ ስለዝለምድ ብዓሰርተታት ዓመታት ኣብቲ ውልቀ ሰብ ኹን ኣብቲ ትካል ወይ መንግስቲ ከምኡ ባህሊ ይኽስኮስ ብዙሓት መንግስትታት ኣብዚ ዘለናይ ዓለም ተኺበን ጥራይ ክነብራ ዝኽእላ ካልእ ከዓ ተኸባይ ጥራይለማናይ ጥራይ ክኸውን ደልያ ኣለዋ ስለዚ ኣይተሰማዕ ኮይና እንታይ ኮነን ተኣውጅልና ቆጠባዊ ዲፕሎማስዮም ናይ ፀለመ ደማ ሜርካቶ ኮይና ተሪኢኻዮ 15 ዓመታት
ንምኽርዛዝና ዳርጋ ናይ ልማዓት መደባት ከምዘይነ ተግብር ትኾነ ነገር ክንገብር ከምዘይንኽእል ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ ኩሉ ግዜ ኣብ ጭንቀት ከም ነብር ዝዓለመ ኮይናት ኣሉ ስሌማን ሓደ ኣብ ኢትዮጵያ ዝፃወት ዘሎ ተስፋ ዘለዎ ተፃወታይ ናይ ኤርትራዊ ንላዕሊ ገፁ ድማ ክምዕብል ዝኽእል እዩ። ሕጂ ድማ ተሸላሚ ብገለ ተሸላሚ ኮይኑ ኣሎ ንነዊሕ እዋን ከም ፅዑ ዘሊ ዝነበርኩ ኩሉ ተፃወታይ ናትና እዩ። እዚ ሰብ እዚ ናይ ብሓቂ ንኤርትራዊነቱ ትንኮ ኤርትራዊ ናብ ኢትዮጵያ ከይዱ ዝበለፀ ስኮረር ናይ ጎል ዝኸውን ዘሎ ብብዙሕ ነገራት ህደን ሕጂ ድማ ካብ ኢትዮጵያ እውን ናብ ካልኦት ሃገራት ከይዱ ዓብ ብቅዓት ክገብር ዓቕሚ ዘለዎን ተደላይ ተፃወታይን እዩ ኮይኑ ዘሎ። ስለዚ ኣሌክሳንደር ይስሓቅ ኣብ ደገ ኣብ ኤሮፓ ክንብል ከለና ኣሊ ስሌማን ድማ ሓደ ካብ ኤርትራ ደፍረየቶም ከም ቢንያም ብኩዕሶ እግሪ ኤርትራ ብኩዕሶ እግሪ ኣዝዩ ሓያል ሃገር እያ ክትፈልጡ ዘለኩም። ምናልባት ከምዚ ሎሚ ኩነታትን ፀገምን ከይኮኑ ከሎ እስካንዲኔቪያ ክኸዱ ከለዎ ኤርትራውያን መንእሰያት ንኣሽቱ ተወዳዳሪ ኣይነበሮምን። እቲ ናይ ስፖርት ብቅዓትን ታሪክን ኣለዎም እዩ። ኤርትራ ድማ እቲ ኩነታት እንድሕር ተፈቂዱ እቲ መንእሰይ ከም ቀደም ክፃወትን ክዘልልን ኣብቲ ናፃ ኮይኑ ነቲ ኩዕሶ ክምልምሎ እንተጀሚሩ መሊሱ ንላዕሊ ክኸይድ ከምዝኽእል ህያው ኣብነት ኢቨን ኣብቲ በዳሒ ኩነታት ከላ እውን ከም በዓል ኣሊ ስሌማን ፈርዮም ኣበይ በፂሖም ኣለው ንሪኦም ኣለና። ስለዚ ብብሽክሌታ ጥራይ ኣይኮነን ብጉያ ጥራይ ኣይኮነን ብኩዕሶ እግሪ እውን ተስፋ ዘለዎ ሃገር እያ። ኣሊ ስሌማን ድማ ናይ ብሓቂ ተስፋ ዘለዎ ተፃዋታይ ብኢትዮጵያውያን ገለ ካብቶም ኣብ ኢትዮጵያ እውን ብብዙሕ ተሸላምን ብሉፅ ተፃዋታይን እዩ ዝበሃል ትሪእዎ ኣለኹም ኣሜዚንግ ጎላት ዝእቱ ናይ ብሓቂ ሱፐር ታለንት ዘለዎ እዩ። ኣይሆፕ ኣብ ዝለዓለ ደረጃ ካብ ኢትዮጵያ ወፃኢ ብደረጃ ኣፍሪካ እውን ክፃወት ክንርዮ። ስለዚ ኣሊ ስሌማን ፕሊስ ሞራል ሃቡለይ ኣጆ ካበሉለይ ናይ ብሓቂ ግዱስ ዜጋ ኩሉ ግዜ ምስ ህዝቢ ደው ኢሉ ኣብ ጎኒ ህዝቡን ሃገሩን ኮይኑ ንኤርትራ ባንዴራ ናይ ኤርትራ ንላዕሊ ንክትከይድ ኤርትራ ብፅቡቅ ንክትጥቀስ ኣብቲ ዝኸበደ መድረክ እውን ዝተሰሊፉ ቅያን ዓብ ቁም ነገርን ዝገብር ዘሎ እዩ እሞ ኣሊ ስሌማን የቀኒየልና ኣምላኽ ሓግዝካ ንቅድሚ ጥራይ ሰጉም። ትሪእዎ ዘለኹም ናይ ቤት ትምህርቲ ናይ ኤርትራ ኤርትራያን ኢንስቲትዩት ኦፍ ቴክኖሎጂ ናይ ማይነፍሒ ኮሌጅ ማይነፍሒ ዝበሃል እዚ ገዛ እዚ እዩ። ምናልባት ትርኢናየ ስለዘይንፈልጥ ኣብ ኤርትራ ቤት ትምህርቲ የለን ኮሌጅ የለን ዩኒቨርሲቲ ዓፅዮም እዮም ገለ ክበሃል ከሎ መብዛሕትኡ ግዜ ፕሮፓጋንዳ ናይቲ ሜይንስትሪም ሚድያ ብዛዕባ ኤርትራ ኣልውታዊ ስእሊ ንክህሉ እዩ። እዚ ኮሌጅ እዚ ናይ ቴክኖሎጂን ናይ ሳይንስን ዝበለፀ ኣሰራርሓናቱን ፅባቐናቱን ናይ ብሓቂ ሰሓቢ ኣብ ካምፓኒታት ናይ ቻይና ዝተሰርሐ እዩ። ቨሪ ኢንትረስቲንግ ናይ ብሓቂ ብዛዕባ ሃገርና ብዙሕ ኣፍልጦ ከምዘይብልናን ርዲድ ከምዘይብልናን እቲ ሓበሬታ ድማ ከምቲ ዝድለ ፑሽ ኮይኑ ክወፅእ ከምዘይክእል ዘሎን ነዛ ቪድዮ እዚኣ ለንቀደም ስራኣኹዋ ናይ ብሓቂ እዚኣ ሰብ ክርአ ኣለዎ ሸር ክገብራየ ሕጂ እውን ኣብ ኤክስ ኣብ ብዙሕ ኣብ ኤክስ ናተይ ሸር ገብር ኣለኹ ፕሊዝ። ንስኻትኩም ውን ናትኩም ደገፍ ግበሩ። ምክንያቱ ብዙሕ ሓበሬታታት ኣሎ ሰብ ዘይሰምዖ ዘሎ ብዛዕባ ኤርትራ ድማ ክንፈልጦ ዘይከኣልና ዘለና። ስለዚ ዘለኹ ፖስት ዝገበርኮ እዩ ኤርትራ ኣብ ዕዳ ዘይወሰደ ጥራይ ካብ ኣይምኤፍ ዘይኮነስ ዕዳ ዘይሓተተት ሃገር ምዃና ኣብ ኤክስ ናተይ ፖስት ገይርዮ ዘለኹ ንመን ድማ ቀንዲ ነቲ ኢንተርናሽናል ኦድየንስ ንክፈልጥ። ስለዚ ኣብ ኤክስ ናተይ ጂ ድራር ኢልኩም ከይድኩም ፈለው ግበሩ፣ ሓግዙ፣ ሸር ግበሩ። እቲ ኢመጅ ናይ ኤርትራ ንክንቅይሮ ኮይና ብፅሑፍን ብስእልን ብቪድዮታትን ኣሰኒና ክንደፍእ ክንፍትን ኣለና። መጠን ብዙሕ ሸር ዝተገበረ መጠን ብዙሕ ናብ ካልእ ዝበፅሐ ድማ እቲ ናራቲቭ ነቲ ኣሉታዊ ብኣወንታዊ ኣሰራርሓ ክንብድሆን ቻለንጅ ክንገብሮን ንፅዕር ኣለና። ንስኻትኩም ድማ እቶም ክፅሕፉ ትኽእሉ ኣብየ ክፀሓፉ፣ እቶም ዘይትኽእሉ ድማ ሸር ብምግባር ላይክ ብምግባር ኮሜንት ብምግባር ናብ ካልኦት ብምብፃሕ ኣበርክቶ ግበሩ እናበልኩ ናይ ሎም ኣርእስታ ብዝክድየ ላይክ ግበሩ፣ ስፖርት ግበሩ፣ ኮሜንት ናትኩም ግደፉ፣ ደገፍ ናትኩም ግደፉ። የቀን የለ ኣባላት ናይዚ ቻነል ኩን እናበልኩ ምዝያ ጥዕምቲ ደርፊ ክገትፈኩም እየ። What is more, she's shaking. Bandera, I'm a mitzvah.
فناتيكيان بعقلي عليك احنا الى نخي كم مهارة وطايتك وقراي تتمتمني اصحيت ورخي نفني تاكسكو نشع عنا قلي نبخي يا بلني ولي بلد مس مس بالفتوم زي تبكلت